سرحي كي زعري كي رخمي كي فحتري كي تقالسي كي مكته حالي اللنز تعوت سلازن سرح نسرح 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 سرح كبرتي سلام تقطعتنا هذا القناة كما يكنيكم لما ونخلنا كتقمنا زغل زبالكوت مرتحزة غريبة له أبز القناة الذي مبزحت جزء أبسلس تارستاز تذكرين عن المهر التقدامي والقاوي عبيت كم يجرنا نفسنا أتحساسبنا نعبن نمعبلن معناته نحنا كل جزء هيوتنا نبرز لنا وتسيتنا أتحساسبنا سبحانه كالاي كم يجرنا أبقى طبعا نعبي كم يجرنا فاينانس بإنفستمنت زلنا رديت نعبي تحازا جنزب نحيل بومتقدما كم يجرنا إنفست جرنا أب إنفستمنت كنا أتنغل زده سارستات كم سال سايد ما كنا وقدوم زجبان استفل عليه أرستات من بنياته ناب حجوسن ناب دستاز ملو ناب رجونا السلام زملو هي وتنغن كيد حجزونا زقولوا معدات الدماء يكفى في الماء يزركح مالك سلازي كم توتروا لو مون نخلنا كتعملنا زبالكو حنتا أرستحيزة غريبة اللي خنا لو ما أرستنا متشم حجوس زيد اللي سبيلا everybody wants to be happy حنت يمكن فلتات لنا حجوس صيل كاك حجو هند بد مثلا نجار كي مثلنا سرح زدليو وشتنا تينا وشتنا فتشنا اتهم حجوسنا زرجوزلو أبي بإنجليش disturbers of harmony يقولون نتناكا دستا نتناكا سلام نتناكا حجوس منفس زسرقو نجارات مللاي ترى ديكونا خا موجادن زر نجار سلزخانة لومي شومن تنبتات مبزحت جزء كي تردانا دينا تردانا حجوسنا زرجولنا أب حجوسنا زتابونا نجارات كنرينا مو كتنا في تمرتي سلزي نايلومي عرس تمرتنا stop doing this 8 things starting today زوم حجني تقسم شومن تنبتات بستخالنا متن كابلو مجميرنا كانوا وقدومن كانوا وحدومن كان عليهم كم زلنا زت حساس بمغنياته تنك نايزي حقوس نايزي عقابة أبي وصل زخون مالتي كد تغيرنا وحكو نبتقدامي تنبي وتقدامي تنبي wrong focus ناتنا focus ويناتنا attention time قبل بتقرنيا ناتنا أما الهاقطة أيكونن نحنا نتأمتو تأمتناتنا مالتي exactly sorry إتن إحنا نتأمت أبي وسي أمنتاينا نتأمت وي أمنتاينا فوكس نجبر انتاي مالتيو كل جزية أبي وات زيد لأننا نجرب زعبوك نحسب يبلان نقوة تنسينا كابتم نتوم زفرونا وينتوم زين دليوم نجرب ديكونا نحسب زلنا نتوم أبي وات زدليونا بزعبوهم كنحسب علينا نقوة تنسيها أنت نزغ من قبري نتا نزغ أنت قبري لا بوك سترس كنجبر زي بلنا وسوم كنجبر مالنا بجمرة لو مستم دس بلنا الزخ قبري الزك قبري نزخ الدخين خم كحجوسنا زخول نجرات أو فوكس معناته أموداتا نقول تنسينا أب حميتا نقول تنسينا أب قيم نقول تنسينا أب حركان نقول تنسينا بكار نخيت لنا السيكة جات منا ملو معلتنا أبسو منا كالتالي معناته we get what we think of هنا نحن focus نقبرلو نتايبل توني رابنس what we focus on expands إتن هنا focus نبتناتنا أما الهاقتان أتوامتان بزح جزية بزح حسب نسيو بزح جزية أبي وتنا زقات منا سلزي بخالا زرار ربنا قمت أنا يتسانتيم تايو أبصبو نجار أنت كنت متن كن فوكس كن جبر أنت جميرنا صبو نجار كجات مناي مغنياتو نتيجبلت أكفالنا حنقولنا صبو نجار نخ حسب نفكر له سلزلنا حنقولنا حماق نجار كحسب كله عند حنقول عدل تبنا بزعبوكم مرامري زعبت حماقكم مرامري حماق كوس غلكاي جن أنت مخصب على كاسفة أبصبو نجار أنت هرجير جر كا أنت قنع كايو جن لك كم زي نحد نجار مسمر مسحس كتغيل خيزغل كومل ما تحنقولنا نبصبو نجار تندوليو نجار أبتن إحنا خم بس عند النجار جزنا عند رتحزنا ناود ما هو زناي سلزي انتهي تقول أوبرا what we dwell on is who we become توتر نحسبه نعوينا دما نخوه توتر أول ملالسه حنقولنا بتدقاقم زي حسبه نعوينا نركب ناوينا خان خيب سلزي كل جزء أبصبو نحر حسينا صبغة سباتن صبغة نجار دما كجات منا نغل تاب حما نحسبه زلنا دما بستخالنا متن كانوا وقدو كنكل علينا تخاليتنا به avoiding problems مچم مبزحتنا برديد دي بزي رديد صقام زي بل هيوتنا عند اللي بقى زخونه problem free زخونه كاب صقامات ناص زخونه هيوت إنا خنبر ندلي التنقاقي زلنا كن وصر حدا problems وي صقامات
ክፋል ናይ ወድሰብ ናይ ምንባር ናይ ወድሰብ ምዃኖም ንስዕቶ ስለ ዘለና ኢና ምክንያቱ እቲ ሂወትና ኩሉ ግዜ ንእሽቶ ይኹን ዓብይ ፀገም ክህልዎ ናይ ግድን እዩ ክፋል ናይ ምንባር ስለ ዝኾነ ንጎተን ሲኻ ካልስኻ ምስኣን ፀገም እዩ ይሕርቃካ ይሱ ገለ ነገር ዘለካ it is how it is ወላ ኩሉ ኣብ ኩሉ ነገርሲ ገለ ፀገም ከጋጥመካ ሃብታም ዲኻ ምሁር ዲኻ ኩሉ ግዜ ገለ ክፋል ፀገም ከጋጥመና እዩ እንታይ ዳልና ክንገብር ዘለና ፀገም ክፋል ናይ ሂወትና ምዃኑ ፈሊጥና ክንስንብድን ክንጭነቕን ክንበሳጭን የብልና ናብ ዌብሳይትና drarhiwot.com ኬድኩም ዶ ትፈልጡ እምበር ኣብዚ ዌብሳይት ዝተፈላለየ ንኩልና ክጠቅም ዝኽእል ኮርሳት ኣለና ገለ ካብኡ ናይ ስቶክ ማርኬት እንታይ እዩ ብኸመይ ይሰርሕ ኣበይ ይርከብ ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራይዎ ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ተኣቱ ክሕግዝ ዝኽእል ትምህርቲ ኣለና ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና ብክእላታት ዝተቐረበ እዩ ብቅልል ዝበለ መንገዲ ድማ ቀሪብና ኣለና ኣብኡ ይርከብ ናይ ቋንቋ እንግሊሽ ትምህርቲ እውን ኣለና ስለዚ ይጠቕመና እንትልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ ታንክ ዩ it's part of life just የጋጥመካ then you move on ካልኣይ ድማ ንኣብነት ሓደ ስፖርተኛ ሰብ ሓደ ቃላጽሙ ከዓቢ ዝደሊ ሓደ ኣካላቱ ሸጥ ከብል ዝደሊ ወይ ከብዱ ከጉድል ዝደሊ ወይ ከም ቅርጻ ከተማሓራር ትደሊ ዘላ ጓል ኮፍ ኢላ ኣብ ሳሎን ካላ ዝመፃ ነገር ኣለ ድዩ ኖ ምክንያቱ እቲ ንስኻ ትደልዮ ዘለካ ብፃዕርን ብድኻምን እዩ ዝመፅእ ስለዚ ልክዕ ፀገም ከጋጥመና ከሎ ንሓንጎልና ንሂወትና ድማ ኣነ ንኣሽቱ ናይ ባዕልካ ክትብል ኣለኹ ዕብይ ዝበለ ፀገም ከጋጥመና ከሎ ሂወትና ትፍተና ኣላ እንታይ ማለት እዩ ንክንዓቢ መድረክ ተፈጢርና ኣሎ ኩሉ ግዜ ንምሃር ከዓ ካብ ፈተና ካብ ውድቀት ስለ ዝኾነ ፀገም ከጋጥመና ከሎ ኩሉ ግዜ it's a chance to learn ስለዚ ክንምሃር መድረክ ፍጠረልና ኣሎ እቲ ዝኸፍ ኣብ ሂወትና ዘጋጥመና ዘሎ ንክንምሃረሉ ዕድል ይህበና ኣሎ ማለት እዩ ማንቲ ግዜ ኩሉ ግዜ ተመላሊሰት ማልምሸት ሓስቦ ዝነበርኩ ማለት እዩ ኣብቲ ንእስነተይ ንኣሽቱ ከለና ኣቦይ ሜቱ ስለዚ ሓስቦ ከለኹስ ብጣዕሚ ከቢድ ሂወት ከም ንሕልፍ ኮይና ኣብቲ ግዜ እቲ ግን እንተዝነብር ነይሩ ኸ እዚ ሕጂ ዘለና ደረጃታት እንተበፅሐ ዶ ከቢድ ሕቶ እንዲ ግን እቲ ዘጋጠመ ኩነታት ነዚ ሕጂ ዘሎ ውፅኢት ከምፅእ ስለ ዝኸኣለ ክጉሂ ከም ዘይብለይ ማለት እዩ ብዘይ ገድስታት ዓባብያ ከቢድ ነገር ሓሊፈ እቲ ከቢድ ዝሓለፍኩ ሕጂ መወከሲ ናይ ሓጎሰ ይኾነኒ ኣሎ ካብዚ እኮ የመፅየ እንታይ ኮይነ ሎሚ እዚ ስለ ዝኾነኒ ዝጭነቕ ካብ ስራሕ ስለ ዝሰኣንኩ ዝጭነቕ ካብዚ እኮ የመፅየ ስለዚ እቲ ፀገማት ዝገብረና ዘሎ የትረና ጥራይ ዘይኮነስ መወከሲ ናይ ሓጎስና እውን ይኾነና ኣሎ ስለዚ ሂማኒቲ ወዲሰብ ልክዕ ከምቲ ቀላፅም ወይ ኣካላትና ክንሃንፅ ከለና ረሃፅን ድኻምን ዘድልየና ሓንጎልና ኣተሓሳስባና ክሰፍሕ ከሎ ድማ ፀገማት ክመፁ ከለዉ ድማ ነተሓሳስባና ነረኣያና ሂወት ንኸነስፍሕ ተመክሮ ክንድልብ ካብኡ ድማ ሕማቅ እንተኮይኑ ድማ ንመፃኢና ተማሂርና ክንዓቢ መወከሲ ናይ ሓጎስ ክኾነና ከም ዝጠቕመና ክንፈልጥን ክንርዳእን ይግባአና ተሳሰይቲ መጥቢ don't fake you be yourself ኣምላኽ ክፈጥረና ከሎ ንዓና ኣብ ፋብሪካ ኣይኮነን ሰርሒና ንኣብነት ኣብ ጥቃና ዘሎ ቴሌፎን ድዩ ሳብና ድዩ ክዳን ድዩ ሓንቲ ሰሪሖም ኣብ ፋብሪካ ይትዋ ማልቲፕላይ ይገብርዋ ማለት እዩ yes of course ቅርፃ ይውስኹላ ሕብራ ይቕይሩላ ንኣብነት ፃዕዳ 100,000 ድዩ 50,000 የፍርዩ ብጫ ከም ማለት ግን ማልቲፕላይ ድዮም ዝገብሮ ሰባት ከምኡ ይኮናን ካብ ፋብሪካ ይኮና ወፂና እንታይ ማለት እዩ ብኻልእ ኣዘራርባ በርኣያ ስላሴ ኢና ተፈጢርና በርኣያ ናይ ኣምላኽ ኢና ተፈጢርና ብኻልእ ኣዘራርባ ነፍሲ ወከፍና ፍሉይ ሰብ ኮይና ኢና ተፈጢርና ነፍሲ ወከፍና ካብ ሓደ ማህፀን ዲኻ ተወሊድካ ካብ ሓንቲ ሃገር ዲኻ መፂኻ ካብ ሓደ ዓዲ ዲኻ ዓቢኻ ኣብ ሓደ ቤት ትምህርቲ ዲኻ ተማሂርካ still you are different እንታይ ማለት እዩ ነፍሲ ወከፍና ፍሉይ ፀጋ ተዋሂብዎ ሒዝዎ ዝመፅእ ኣለዎ እዚ ፍሉይ ፀጋ ከመይ ጌርና ንረኽቦ it's not that easy ግን it's possible ነዚ ፀጋና ምፍላጥ ዝበለፀ ግን ኣብዚ እንታይ ክብል ደልየ ዘሎ ነዚ ብፍሉይ ተዋሂብና ዝመፅእ ፀጋ ነትናትና ሂወትና ንዑ ገዲልና ንካልኦት ሰባት ክንከውን ንመስል ነቶም ካልኦት ሰባት ከምኦም ክንከውን ንብል በቃ ለይቲ መዓልቲ ንደክም እሶም ሰባት እዚኣቶም ሓደ ምናልባት ንዖም ደስተኦም ይነብሩ ከለዉ ይኽእሉ እዮም very good እቲ ዘሕዝን ከ ምናልባት እታ ንሕና ንሪኦም ዘለና ሓበሻው ንካልኦት ክመስሉ ዝፍትኑ ከሉ እንታይ ማለት እዩ ሂወትና ሲ ንዘይንርክቦ ፅላሎት ክንጎይ
ግዜና ንጥፋለና ስለዚ ህይወትና ፌክ ኣይንኾን ንኻል ንኽመስል ግዜናን ገንዘብናን ንብረትናን ኣይነጥፍእ ብዩርሰልፍ እታ ንስኻ ዝፈጠርካ ንስኻሲ ፍሉይ ፍጥረት ኢኻ እንተኽኢልካ ነታ ፍልይቲ ፍጥረት ናትካ ብፅቡቕ ብምሓዝ ካልኦት ሰባት ዘይለቦም ንዓኻ ክመስሉ ዝኽእሉ ልፈትን እንታይ ማለት እየ ግን ካብ ካልኦት ሰባት ክንምሃር የብልና ማለት ኣይኮንኩን ኩሉ ነገር ካብ ሰብ ኢና ንርኢ እንታይ ግን ካብኦም ተማሂርና ንዓና ዝጠቕመና ንክወስድ ኣለና እምበር ናትና ሂወት ሓቂቕና ካልእ ሰብ ክንከም ምፍታን ፅቡቕ ኣይኮነን ስለዚ እቲ ዩኒክ ኮይና ዝተፈጠርናዮ ኩሉ ግዜ ክንዝክሮ ኣለና ኣብ ፋብሪካ ብማሽን ዝተሰራሕና ስለ ዘይኮና ነቲ ዝተዋሃበና ፀጋ ከነዕብዮን ከነሰስኖን ዳኣ እምበር ንዑ ዓቢትና ናይ ካልኦት ሰባት ሂወት ክንነብር ኣይግባእን እታ ራብዒይቲ the past is still the past ሕሉፍ እዩ ሓሊፍ እዩ ኣይምለስን እዩ ስለዚ ኣብኡ 10 ግዜ ስለ ዝተመላለስካ ፅቡቅ ይኹን ሕማቕ ኣብኡ ሸንኩረል ስለ ዝበልካ nothing is going to change ምክንያቱ መኪና ክንዝውር ከለና መኪና ንኣብነት ንራእያ ክልተ ነገር ኣለዋ መኪና ኣብ ቅድሜና ዓቢ ቤትሮ ኣለና ክንዲ ገለ ንኩሉ ንቅድሚ ዘርእየና በተን ክልተ ጎኒ ድማ ስፖኪዮ ኣለና ንኣሽቱ መስትያታት ኣለዋና ንድሕሪ ዘርእያና ስለምንታይ እዩ ዝበዝሐ ጠመተና ንቅድሚት ግን ስርቅ ኣቢልና ክልተ ግዜ ብስፖኪዮ ንድሕሪት ክንርኢ ከም ዘለና ወይ በታ ቅድሜና ዘላ መስትያት ማለት እንታይ ማለት እዩ ኣብ ሂወትካ ኤግዛክትሊ ከምኡ እዩ ዝበዝሐ ጠመተና ንቅድሚት ግን ስርቅ ኣቢልና ድሕሪት ድማ ካብቲ ዝሓለፈት ትምህርትታት ናይ ሂወትና ተመክሮታትና እናተምሃርና ንቅድሚት ገፅና ክንከይድ ማለት እዩ ንዑ እንድሕሪ ገምጢልካዮ ኸ እቲ መስትያት ዝዓበየ ብድሕሪት ጌርካ ብስፖኪዮ ጥራይ ንቅድሚት ክትከይድ ተኸይድካ ብርግፅ ንፈልጠ ኢና እንታይ ከጋጥመና ምዃኑ ክራሽ ኢና ክንገብር ሓደጋ ከጋጥመና እዩ ስለዚ ኤግዛክትሊ ዘ ሴም ኣብ ሂወት ድማ ኣብ ሂወትና ናብ ሕሉፍና ጥራይ እንድሕሪ ተመርኪስና ንነብር ኣለና ነው ፅቡቅ እዩ ኣብቲ ሕሉፍ ፅቡቅ ሂወት ሃሊና ፅቡቅ ተዘክሮታት ኣለና ፅቡቅ ግን ክበዝሕ የብሉን ምክንያቱ ሓሊፍ እዩ እሱ መድረኩ ሒዙ ሓሊፍ እዩ ሂወትካ ምቕፃላ ኣይተረፈን ስለዚ ካብኡ ተማሂርካ ጠመተኻ ግን ኩሉ ግዜ ኣብ ሕጂ ነዛ ሕጂኻ ክንሰርቃ የብልናን ሓደ ግዜ እንታይ ንገብር ኣብ ሕሉፍን ኣብ መፃኢን ጥራይ ነዛ ሕጂ ኣይንግደሰላን and this is one of the biggest mistakes ምክንያቱ ሕጂ ጥራይ ዘላትና ኖርማል ሕጂ ጥራይ ዘላትና ስለዚ እቲ ንመፃኢ ነጥምቶ ዘለና ንሕጂ ዝኣለየ ክኸውን የብሉን እዚኣ ደጊመ ክዛረባ እቲ ንቅድሚት ክንጥምት ኣለና ንብሎ ዘለና ነዚ ናይ ሕጂ ኣብ ሕጂ ኮይና ነዚ ሕጂ ፅቡቅ እናተጠቀምናሉ ክኸውን ክኽእል ኣሎ ምክንያቱ እቲ ኩሉ ብቅድሚ መፃኢ ንብሎ ዘለና ሎሚ እንተዘይእቲኻሉ ክብፃሕ እውን ኣይኮነን ምክንያቱ ካብ ሎሚ ክጅምር ዘሎ ነዛ ሎሚ ኩሉ ግዜ ኣስተውዒልና ነዘን ሎሚ 24 ሰዓት ክንጥቀመለን ክንፍትና ኣለና እንታይ ይብሉ ካልኦት ተዛረብቲ ወይ ኪላታት እቲ ዝሃብተም ኣብ ዓለም ዘሎ እቲ ዝሓየለ ፕሬዚደንት ናይ ኣሜሪካ ወይ ፕሬዚደንት ናይ ዓለም ንሱ ዘለዎ ግዜን ኣነ ዘለኒ ግዜ ንስኻ ንስኺ ዘለካ ግዜ ሓደ እዩ 24 ሰዓት ዘለና ትሕቶ ግን ኣበይ ነጥፎ 24 ሰዓት ካልኦት ካብዘን 24 ሰዓት ዝበዝሐ ቁም ነገር ክሕልፎ ከሎ ፊልም ክንርኢ ንሕልፎ እንተለና ኩዕሶ እግሪ ክንርኢ ንሕልፎ እንተለና ደርፊ ክንሰምዕ ሃተው ቆጠው ክንገብር ንሕልፎ እንተለና ደእሱ ይትፍልልና እቲ ሃተው ቆጠው ስለ ዘጥፋናዮ ግዜና ውፅኢት ናቱ ሂወትና ንሪኦ ኣለና ማለት እቶም ኣብ ቁም ነገር ኣውዝቢል ሞያ ምግባር መፅሓፍታ ምንባብ ኣብ ስራሕ ኣብ ትንገልን ላዕልን ከዕብዮም ኣብ ዝኽእል ዝጥፍዎ ዘሎ ድማ ውፅኢት ናቱ ከዓ ይርእይዎ ኣብ ሂወቶም ማለት እዩ next point let's okay تا ሓምሸይቲ ነጥቢ ድማ buying happiness እንታይ ንገብር ሓደ ግዜ ኻ ሓጎስ ብገንዘብ ክንገዝኦ ንፍትን እዚ ሕጂ ዳርጋ ኣብ ዝበዝሕና ትረአያ እንታይ ንገብር ለይቲ መዓልቲ ንሰርሕ 15 ሰዓት 20 ሰዓት 12 ሰዓት መዓት ሰዓት እንታይ ንክንገብር ክቡር ነገራት ንክንገዝእ ክቡር ገዛ ክቡር መኪና ክቡር ክዳን ኣብ ክቡር ሬስቶራንት ክንበልዕ እንታይ ንገብር ኣለና ንሂወትና ክሐጉሰና ዝኽእል ከንታይ ነይሩ እቲ ዝሓሰረ ነይሩ ብጥሩይ ዝርከብ ኣብ ጥቃና ዘሎ ሰሓቅ ንኣብነት ምስ ዕሩቕትና ኣሕሊፍና ግዜ ንስሕኮ ኣብ መወዳእታ ንሱ እዩ እቲ ሓጎስ ዝፈጠረልና ካብ 9 ሰዓት ወይ 10 ሰዓት ሰሪሕና መዓት ገንዘብ ይቲና ኣይነስተውዕለሉን እኮ እቲ ገንዘብ መብዛሕትኡ ግዜ ብዝተኻለና መጠን እቲ ገንዘብ ኣብ ንእሽተይ ነገር ካብ ብዕሽር ናቱ ክንሕጎስ እንታይ ይብሉ ኣብዚ ሓደ ሰባይሲ ካብቶም ጥንታውያን ኣሜሪካውያን እዩ ኣብ ገምገም ባሕሪ ጅልብ ኣቢሉ ዓሳሲ ኮፍ ኢሉ ኢንጆይ ይገብር ነይሩ ኣብታ ፀሓይ ማለት እዩ ሽዑ
حدا حبتام مصيبو مالتي تتقبر الله خيلو يا انجوي قبر الله خبز تشيل قبري له ስለምንታይ ደይት ዓሳ ብዙሕ ግዜ ደይት ኸይድ ውሽጢ ኣቲኻ ዘይትገፍፍ ሽዑ ኸይልዎ ገፊፍካ ምስ መፃኻ ትሸጦ እሞ ሸጥካ ድማ ክልተ ጀላቡ ዓበይቲ ትገዝእ እሞ ቡኻ ትሽጥ ሽዑ ኸይብሎ ብአን ጌርካ ኣምፂኻ ሸጥካ ድማ ገዛ ትገዝእ ብሎ ገዛ ገዚእኻ ኣብ ፅቡቕ ሽዑ ኸትብሎ በቲ ክልተ ጀላቡ ሰሪሕካ ድማ ትካል ጌርካ ሰራሕተኛታት ንዑ ይሰርሑልካ ስኻ ድማ ኣብ ካልእ ነገር ትወፍር ብሎ ሽዑ ኸይብሎ ከምኡ ጌርካ ኣብ መወዳእታ ሃብታም ኮንካ ከምዚ ኸማይ ትኾን ይብልዎ ሽዑ ኸይልዎ ሽዑ ዳ ሂወትካ እንጆይ ትገብሮ እምበር ላፃ ኮንካ ኢልዎ እንታይ ከገብር ኣለኹ ኣነ ሕጂ ኢልዎ እቲ ሃብታም ኣብ ኣኻላ ተረዲዎ ቁሕም ኣቢልዎ ኸይዱ እንታይ ማለት እዩ ሓደ ግዜ ድሕሪ ነገራት ክንጎይ ድሕሪ ክቡር ነገር ንክንገዝእ ክንጎይ እቲ መሰረት ሕመረት ናይ ሂወት ከይሓልፈና ክንጥንቃቅ ክንክል ኣለና ሓጎስ ዘምፃልና መብዛሕትኡ ግዜ ንኣሽቱ ነገራት እዩ ዓበይቲ ነገራት ኣይኮነን ናይ 10,000 ቫኬሽን ስለ ዝገበርካ ናይ 30 ናይ 200,000 ገዛ ገዚእኻ ዘይትቕመጠሉ ዝበዝሐ ግዜ ኣብ ስራሕ 18 ሰዓት ትሰርሕ እንተለኻ እንታይ ይበሃል ብኻልእ ኣዘራርባ ፅላለ ይሹ ምክንያቱ ንኽትነብረሉ እንዴት ትጥቀመሉ ንብረት መዓት ገዚእኻ ስኻ ግን ለይትን መዓልትን ከም ባርያ ትሰርሕ ተለኻ ጌጋ እዩ ስለዚ ከነመዛዝን ኣለና ኩሉ ከዓ ከነወዳድሮ ክንክል ኣለና ኣብ ሂወት እንታይ ኣገዳሲ ክንፈልጥ ክንፍትን ኣለና ሻትሸይቲ እዚኣ ሕማም እያ ብዙሕ ግዜ ትረአ ቅንኢ ሕስድና ኣብ ካልኦት ማለት እዩ ክንዲ ንዓኻ ኣምላኽ ዝሃበካ ፀጋታት ንዑ ምስትምቓር ብናይ ካልኦት ዝተዋህቦም ፀጋ ክትሓምም ክትውዕል እዚ ሞ ዝገለደ ሕማም እዩ ከዓ እንታይ ትገብር ሕጂ ኣምላኽ ንዓኻ ጊፍት ይብካሎ ብዝተኻለ መጠን ነቲ ናትካ ፀጋታት ንዑ ምምዝጋን ይሓይሽካ ናይ ካልኦት ዝተዋህቦም ፀጋ ንዑ ከተማርር ናይ ካልኦት ዝተዋህቦም ፅባቐ ብኡ ክትሓምምን ካብ ትውዕል ነቲ ንዓኻ ተዋሂብካ ዘሎ ፀጋታት እንጆይ ክትገብሮ እንተኽኢልካ እቲ ዝበለፀ ፀጋ እዩ ስለዚ ብዝተኻለና መጠን ብዝተፈላለየ መድረኽ ብመልክዕ ክመፀና ከሎ ቅንኢ ከነወግዶ ክንክእል ኣለና ቅንኢ ሓደ ኣዝዩ ሓደገኛ ሕማም ምክንያቱ ኣተንከ ካልእ ኩሉ ሕማማት መድሃኒት ክህልዎ ቅንኢ ሓደ ኣሸጋሪ ሕማም እዩ ፈውሲ ንክትረኽበሉ ግን ብኸመይ ዝፍወስ ከተስተውዕል ክትክእል ኣለካ ክትቀንእ ካለካ ነፍስኻ ክትገንሓ ኣለካ ስቶፕ እዚ ሰብ እዚ ሓንቲ ገበረት እንዲያ ሰብ እዚ ሓንቲ ገበረት ሂወታ ትነብር ኣላ ሶቢት እንድሕሪ ደስ ዝብሎም ሂወቶም ይኽደኑ ኣለዉ ኢትስ ኦኬ ካባኻ ዝፅብቑ ካባኻ ዝበልፁ ካባኻ ዝነፍዑ እንተኮይኖም ኢትስ ኦኬ ካባይ ዝነፍዑ መሊኦም ኣለዉ ኣነን ካብኦም ኣይቀንእን እየ ኣነ ኣምላኽ ንዓይ ዝሃበኒ ድሩትነት እታ ዝሃበትኒ ንዓ ከማዕብላ ክፍትን ኣለኒ እቲ ኣብ ሂወትካ ፍሉይ ተውህቦ ዝተዋህቦም ኣይኮኑን ዝያዳ ዝዕወቱ ዝለዓለ ዝሰርሑን ዝደኽሙን እዮም ዝዕወቱ this is also ኩሉ እዚ ንሪኦም ዘለና ዓውታት ኣብ ሂወት እቶም ዝሃብቶም ወይ እቶም ዝለዓለ ዓወት ዝበፅሑ እቶም ሞስት ስማርት ወይ ኢንቴሊጀንት ሰባት ኣይኮኑን ኖ እቶም ከይተሓለሉ ኣብ ዕላምኦም ዝሰርሑ ልዕሊ ማንም ክሰርሑ ቅሩባት ዝኾኑ ካልኣይ ፅባቐ እታ ዝበለፀት ጓል ኣብ ዓለም እውን ትኾነ እቲ ዝበለፀ ሰብ ትምርዓወሳ ኣይኮነትን እታ ተሓሳስባ ፅቡቕ ዘለዋ እዩ ትምርዖ እንታይ ማለት እዩ ብዛዕባ ፍቅሪ ክዛረብ ኢለ ኣይኮንኩን ኣብቲ ዘለና መልክዕ ዳ ክንኣምን ኣለና እምበር ነቲ ዘይብልና ክንርኢ ለይትን መዓልትን ክንብል ክነብር ተኮይንና ነታ ዘላትና ፀጋውን ስለዘይነስተማቕራ ዘለና we are big losers ማለት እዩ ኦኬ ንቐፅል መበል ሻብዓይቲ ድማ worrying a lot ናይ ማለት እዚ ከዓ ብዙሕ ግዜ ምጭናቕ ብዝኸውንን ዘይከውንን ሓንጎልና ኣጨናንቕ ነብሎ እዚ መፃርስ እናወሰኽና ምስጭር ንገብረሉ እንታይ ማለት እዩ እዚ ምጭናቕ ወይ ከምዚ ምሕሳብ ነቲ ናይ ፅባሕ ሽግር ኣይኮነን ዝፈትሖ ዘሎ ክንጋገ የብልና ነዛ ናይ ሎሚ ሓጎስና እዩ ዝሰርቀልና ዘሎ ስለዚ ንዘይትፈትሖ ነገር ለይትን መዓልትን ተጨኒቕካ ንዓ ይኮንካ ትፈትሕ ዘለካ ነዛ ሕጂ እንጆይ ክትገብራ ክትሕጎሰላ ዝግባእካ ግዜ ትኸስራ ኣለካ ምስ ኣዕሩኽትና ምስ መሓዙትና ክንራኸብ ከለና ክንዲ ነታ ግዜ እትያ እንጆይ ንገብራ በቲ ዘይመፅኡ ዘሎ ክንቅንዞ ንሓምምን ንጉዳእን እንታይ ይብሉ ካልኦት ተዛረብቲ ኣብ ሂወትና እቶም ቀንዲ ፀገማት ኣይኮኑን ዝሃስዩና እቶም ኣብ ሓንጎልና ሲኢልናዮም ዘለና ፀገማት ዘይኮኑ እዮም ዝሃስዩና ስለዚ ኩሉ ግዜ ኣስተውዒልና ክንነብር ኣለና እታ ናይ መወዳእታ ድማ wrong people ሰባት እኳ የድልዩና እንትኾኑ ግን ሂወት ኣዝያ ሓፃርን ኣዝያ ጥዕምትን እያ ሂወትካ ምሉእ ንዘይግደሱልካ ሰባት ንዘይፈትውካ ሰባት ንዘይ ግዜ ክቡካ ዘይደልዩ ሰባት ደድሕሪኦም ክትጎይ ትሕልፋ እንተለካ ፕሊዝ ትጋገለካ ትጋገየለኺ ምክንያቱ ሓፃር እያ እዛ ሂወት ንዘይግደሰካ ሰብ ግዜ ይትሃብ ንዝግደሰካ ሓደ ግዜ ንዘይግደሱልና ደድሕሪኦም ክንጎይ ኮለል ክንብል
توم زقدسونا توم جزي خبونا زدلو نخسرهم ስለዚህ ዘየድልዩና ሰባት ኣብ ሂወትና ወይ ዘየገድሱና ሰባት ንዖም ግዜ ክንህብ ኮለል ካብ ንብል ክንጥንቀቕን ክንቁጠብን ክንክእል ኣለና